ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ዝጠቕመና ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስቲ እምበኣር ለባም ኣፍቃሪት ከመይ እያ፣ ለባም ሰበይቲ እውን ከመይ እያ እያ ትብል። መብዛሕትና ኣብ ስደት ንነብር ዘለና ኤርትራውያን ወይ ሓበሻ ብሓፈሻ ለባም ጓል ወይ በዓልቲ ቤት ወይ ሰበይቲ ከመይ ክትከውን ከም ዘለዋ ዝመሃራ ሰብ የለን ወይ ዝመሃረና ሰብ የለን። እቲ ልቦና ኣብ ኤርትራ ለባም ጓል፣ ወሓለ ጓል፣ ወሓለ ሰበይቲ ትበሃል፣ ኣብ ኤውሮጳ ልክዕ ከምኡ ኣይኮነን። ስለዚ ይፈላለ እዩ እዚ። ስለዚ ናይ ሎሚ ጽሑፍ ኣብዚ ምዕቡል ዓለም ሓንቲ ጓል ከመይ ገይራ እያ ነቲ ሰብኣያ ገጥ ኣቢላ ክትሕዞ ትኽእል? ምኽንያቱ ብዙሓት ካብ ዝጽሕፋለይ እንታይ ስለ ዘጉድለሉ እዩ ናብ ካልእ ዝጥምት ዘሎ፣ ስለምንታይ ከምኡ ክኸውን፣ ኩሉ እናኾንኩሉ ዝብል ርድኢት ወይ ዝብል ሕቶታት ገለ ካብቲ ብዙሕ ዝመጸኒ እዩ። ናይ ሎሚ ኣርእስቲ እምበኣር እተን ኣሕዋተይ ኣፍቀርቲ ዲኽን ዘለኽን፣ ሰብ ሓዳር ዲኽን ዘለኽን ብዘየገድስ ከመይ ጌርኪ ነቲ ምሳኺ ዘሎ ሰብ ወይ ነቲ ብሕጂ ምስኡ ሓዳር ክትገብሪ ትሓስቢ ዘለኺ ሰብ ከመይ ጌርኪ ገጥ ኣቢልኪ ካብዚኣስ ሞት ጥራይ ትፍለየኒ ከም ዝብል ክትገብርዮ ትኽእሊ ተርኢ ትምህርቲ ሒዘ ቀሪበ ኣለኹ። ስለዚ ናይ ሎሚ ትምህርቲ ካብ መጀመርያ ክሳብ መወዳእታ እንተተኸታቲልኩሞ፣ እቶም ኣወዳት እውን ልክዕ ገምጢልኩም ረኣይዋ እታ ነገር። ልክዕ እታ ጓል ኣንስተይቲ ክትገብሮ ዘለዋ እቲ ወዲ እውን እንድሕር ገይርዋ፣ ዋን ቱ ዋን እንተዘይኮነ መብዛሕትኡ እቲ ወዲ እውን ነታ ምስኡ ዘላ ከመይ ገይሩ ገጥ ኣቢሉ ክሕዛ ይኽእል ወይ ከመይ ገይሩ ኩሉ ግዜ ካብዚኣ እሳ ካብኡ ክትከይድ ከም ዘይትኽእል ማግኔት ኮይኑ ክሕዛ ከም ዝኽእል ተርኢ ትምህርቲ እያ እሞ ከየንዋሕኩ ቀጥታ ኣብቲ ትምህርቲ ክወስደኩም። እምበኣር ናይ ሎሚ ኣርእስቲ ትምህርትና how to be a good girlfriend or wife፣ ብኸመይ ሓንቲ ኣዝያ ንፍዕትን ብስልትን ኣፍቃሪት ወይ ድማ በዓልቲ ቤት ክትኮኒ ትኽእሊ እያ ትብል ናይ ሎሚ ትምህርቲ። ዝያዳ ኣተኩሮኣ ናብ ደቂ ኣንስትዮ ዘተኮረት እያ። ስለዚ እዚኣ ትምህርቲ እቶም ኣወዳት እውን ተገዲስና ከነስተውዕለሉ ክንመሃሮ ብትሕትና ይሓትት። ከየናዋሕኩ ቀጥታ ናብታ ቀዳመይቲ ነጥቢ ክሓልፍ። ቀዳመይቲ ነጥቢ ብልጽቲ ወይ ተመራጺት ወይ ለባም ኣፍቃሪት ወይ በዓልቲ ቤት ወይ ሰበይቲ ንምዃን ዘኽእል build your own self confidence፣ ናትኪ ናይ ውሽጢ ናይ ባዕልኺ ዝኾነ ርእሰ ምትእምማን ከተማዕብሊ ክትክእሊ ኣለኪ። It's very important። ወዲ ነታ ሰበይቱ ወይ በታ ኣፍቃሪቱ ክኾርዕን ብኣኣ ክሕበንን እንድሕር ኮይኑ፣ እታ ሰበይቱ ወይ እታ ዓርኩ ነፍሳ ኣብ ነፍሳ ትተኣማመን ዓይነት ሰብ ክትከውን ኣለዋ። ምኽንያቱ ብዘየገድስ ክንዲ ምንታይ መንፈዓት ኣለዎ፣ ርእሰ ምትእምማን ክበኪ ይክእልን እዩ እሱ። ንስኺ ባዕልኺ ኢኺ ነብስኺ ከተተባብያ። የስ፣ እቲ ወዲ ብደገፉ ብዝተፈላለየ ቃላት ንሱ ዝህቦ ኮንፊደንስ ናትኪ ከም ዝዓቢ ከም ዝድንፍዕ ክገብር ይኽእል እዩ። ወይ ብሕማቕ ቃላት ኮንፊደንስኪ ከም ዝጽሎ ክገብር ይኽእል እዩ እቲ ወዲ ተባዕታይ። እቲ ቀንዲ ኮንፊደንስ ናትኪ ሓላፊቱ ግን ንስኺ ኢኺ። ቀጥታ ኣብ ውሽጢ ንእቶ ሕጂ። Relationship begins from inside out። ፍቕሪ፣ ሓዳር፣ ጽቡቕ ህይወት ካብ ውሽጥና እዩ ዝጅምር፣ ንደገ ገጹ ድማ ይኸይድ። ተረድእዋ እዚኣ ቃል እዚኣ። ፍቕሪ ወይ ሓዳር ካብ ደገ መጺኡ ንውሽጥና ኣይኣቱን እዩ፣ ካብ ውሽጥና እዩ ዝጅምር። ንሕና ንነፍስና ነፍቅራን ነኽብራን እንተኾይንና ኢና ንኻልኦት ሰባት ፍቕሪ ክንልግስ ንኽእል። ንሕና ንነፍስና ከነኽብራ እንተኽኢልና ኢና ንኻልኦት ነኽብር። ብኻልእ ኣዘራርባ ነብስና ዘይነኽብራ እንተኾይና ናይ ካልኦት ከኽብሩልና ንጽበ እንድሕር ኮይና ኣዝዩ ከቢድ ስራሕ እዩ። ንቐጽል። If you're not happy with yourself፣ ንስኺ ብነብስኺ ሕጉስቲ እንተዘይኮይንኪ፣ then take full responsibility to build up your self worth, self confidence, self esteem። እንድሕር ንስኺ ብነብስኺ ኩርዕትን ሕጉስትን እንተዘይኮይንኪ፣ ቀዳመይቲ ክትገብርያ ዘለኪ ሙሉእ ሓላፍነት ክትስከሚ ክትክእሊ ኣለኪ። ኮንፊደንስኪ ኣብ ምልዓል፣ ርእሰ ምትእምማንኪ፣ ክብረት ኣብ ነብስኺ ዘለኪ፣ ፍቕሪ ኣብ ነብስኺ ዘሎ ዘለኪ፣ ሓጎስኪ ንምድንፋዕ ሓላፍነት ወሲድኪ ክትሰርሒ ኣለኪ። ብዛዕባ እዛ ኣርእስቲ ዝተፈላለዩ ቪድዮታት ኣለውኒ። ፕሊዝ ኬድኩም ረኣይዮ፣ ኬድኪ ቀንዲ ንስኺ ረኣይዮ። ንዕኡ ክርእየልኪ ዘይምጽባይ፣ ንስኺ ደሊኺ ባዕልኺ ርኢኺ ክትምሃርሉ ክትክእሊ ኣለኪ። It is your job። እዚኣ ክትርድኣክን ክትክእል ኣለዋ። ናትኪ ስራሕ ንሱ ክሰርሖ ይክእል። ሓላፍነት ናትኪ እዩ። ነፍስኺ ኣብ ነፍስኺ ኮርዒዳ ንኽትኮኒ፣ ዋዕሮ ንኽትኮኒ ናትኪ ሓላፍነት እዩ ክኸውን ዘሎ። ብርግጽ ክድግፈኪ ይኽእል እንዲ፣ ግን ዝያዳ ንስኺ። ንሱ ከምኡ ክገብረኪ ተኾይኑ ኣዝዩ ከቢድ ስራሕ እዩ ንዑ። ንሰብ ከተተባብዖ፣ ከምኡ ንክትገብሮ ከቢድ እዩ። እቲ ሰብ ተበግሶ እንተለዎ ክትደፍኦ ከለካ ቀሊል እዩ። ተበግሶ ንዘይብሉ ሰብ ግን it's very difficult። ስለዚ ንስኺ ባዕልኺ ሓላፍነት ወሲድኪ ነብስኺ ኣበግስያ። ሽዑ እቲ ወዲ ከዓ ክድግፈኪ፣ ክንድግፈን ኣለና። እዚኣ ቀዳመይቲ ክፋል እያ። ካልኣይቲ ክፋል ከ? If you have the control in relationship፣ እዚኣ ኸ እቲ ኣዝያ ኮንፊደንስ ዘለዋ በንጻሩ ማለት እዩ። If you are very confident and you have the control፣ ንስኺ እቲ ኣዝያ ርእሰ ምትእምማን ዘለዋ፣ ኣዝያ ንፍዕቲ፣ ኣብቲ ሓዳር ድማ ዝለዓለ ኢድ ዘለኪ እንድሕሪ ኮንኪ፣ ንዓኺ ዝኸውን ድማ ኣሎ። Let him feel like he is a man። ንስኺ ከምኡ እንድሕሪ ኮንኪ፣ ነቲ ሓዳር ተንቀሳቕስዮ ንስኺ እንተኮንኪ፣ ቁሩብ ንስኺ ድማ ነቲ ወዲ ሰብኣይ ከም ሰብኣይ ኮይኑ ኣብቲ ገዛ ወሳኒ ከም ዝኾነ ክስምዖ ዕድል ሃብዮ፣ ደግፍዮ። ሰብኣይ ሰብኣይ ኮይኑ እንተዘይተሰሚዕዎ፣ እቲ ሰብኣውነቱ እንድሕር ተደፊሩ ድሁል እዩ ዝኸውን። ድሁል ዝኾነ ወዲ ድማ ብርግጽ ኣየድልየክን እዩ ንዓኺ እውን። ስለዚ ከም ሰብኣይ ንክኸውን ሓላፍነት ከም ዘለዎ ክትገብርዮ ክትክእሊ ኣለኪ። Men need to feel like they are in charge። ደቂ ተባዕትዮ ክዓብዩ ከለዉ ነቦኦምን ንካልኦትን እናረኣዩ ስእሊ ናቶም ሒዞም ስለ ዝዓብዩ ኣብቲ ገዛ ወሰንቲ ንሶም ክኾኑ እዮም ዝደልዩ። ወሰንቲ ክብል ከለኹ ኩሉ ዘይኮነሲ ኣብቲ ገዛሲ ናቶም ህላወ ነታ ገዛ ኣድላይ ምዃኑ ስምዒት ክህልዎም ይደልዩ እዮም። እንተዘየለ ብኣዕሩኽቶም በቶም ካልኦት ኣብቲ ሕብረተሰብ ናትና ገና ኣብኡ ደረጃ ስለ ዘይበጻሕና ከም ሰብኣይ ክቁጸሩ ይኽእሉ እዮም። እዚ ኸኣ ነቲ ናቶም ክብሪ ሰብኣውነቶም ስለ ዝትንክፍ ኩሉ ግዜ ዋላ ንዓኺ እውን ተመሊሱ ከሐጉሰኪ ኣይክእልን እዩ። ስለዚ ዋላ ንስኺ ዝለዓለ ኮንፊደንስ ዘለካ ኣብቲ ሓዳር ተኾይንኪ ንዕኡ ኮንፊደንሱ ንክዓቢ ክትድግፍዮ ኣለኪ። It boosts their ego፣ ነቲ ናቶም ክብሪ ዓቢ ተራ ኣለዎ። ካልኣይ፣ respect him and appreciate him። ቀዳማይ ኣኽብርዮ፣ ምኽንያቱ ቀዳማይ ናይ ፍቕሪ ቀላሲ ነጥቢ ክብረት እዩ። ንሓድሕድካ ምክብባር፣ ብዙሕ ሪሰርች ከም ዝረኸቦ ምክብባር እቲ ቀዳማይ ንነዊሕ ዝቕጽል ፍቕርን ሓዳርን ንክህሉ ዓቢ ባእታ እዩ። ልዕሊኡ ድማ ኣድንቕዮ፣ ኣፕሪሺየት ግበርዮ። ንሱ ዝገብሮ ነፍሱ ኩሉ ነገር ኣድንቕዮ። እንታይ ማለት እዩ? Too many women think that their partner is invulnerable to pain because he's a man. ብዙሓት ደቂ ኣንስትዮ ወዲ ተባዕታይ ቃንዛን ስቓይን ዘይስምዖ ይመስሎም፣ ምኽንያቱ ወዲ ስለ ዝኾነ። ወዲ ኩናታ፣ ሰብኣይ ኩናታ ስለ ንብል ወዲ ቃንዛ ዘይስምዖ ወይ ሽግር ዘይስምዖ ይመስለና። ጌጋ እዩ እዚ። ወዲ ልክዕ ከምታ ጓል ከም ሰብ መጠን ቃንዛ ይስምዖ እዩ፣ ይሓዝን እዩ፣ ይደክም እዩ፣ ክበኪ እውን ይኽእል እዩ። ስለዚ ክንርድኣሉ ክንክእል ኣለና፣ ክንድግፎ ክንክእል ኣለና። Show him respect and make him feel good by complimenting him occasionally. መብዛሕትኡ ግዜ ኣወዳት ክንዓቢ ከለና ንጓል ኣንስተይቲ ንኣዳ፣ ጽባቐያ ግለጸላ፣ ጽብቕቲ በላ፣ ከምዚ በላ እናተባሃልና ንጓል ኣንስተይቲ ብዙሕ ከምኡ ኮምፕሊመንት ክንባ ከም ዘለና ሶሻል ኮንዲሽን እቲ ሕብረተሰብና ነጊርና እዩ። ንጓል ከምኡ ክትብሎ ከም ዘለዋ ነቲ ወዲ ግን ብዙሕ ግዜ ኣይዝረብን እዩ። እዚ ማለት ወዲ ከዓ ከምኡ ትንእዶ ጓል ኣይደሊ ማለት ኣይኮነን። እንድሕር ንስኺ ዘይንኢድክዮ ካልእ ጓል ኣብ መንገዲ ሄይ ንስኻ ጽቡቕ ኢኻ፣ ንስኻ ከምዚ ኢኻ ክትብሎ ከላ ፍሉይ ስምዒት ክፈጥረሉ ይኽእል እዩ። ስለዚ ንስኺ እውን ኩሉ ግዜ ንኣድዮ፣ ዋላ ኩሉ ግዜ ተዘይኮነ ስሕት ስሕት ኢልኪ ግን ንጽባቐኡ፣ ንክእለቱ፣ ንኣበርክትኡ፣ ንኩሉ ጸጋታት ናቱ ኣድንቕሉን ኮምፕሊመንት ግበርሉን። ከምዚ ኢኻ፣ ንስኻ እኮ ከምዚ ኢኻ፣ ንስኻ እኮ ከምዚ ኢኻ እናበልኪ ጽቡቕ ቃላት፣ ብፍላይ ንዕኡ ዝትንክፍ ቃላት እንተተጠቂምክሉ ዝያዳ ኣብቲ ናትኪ መስመር ክኣቱ ይኽእል። ኩሉ ግዜ ነቲ ፍቕሪ ክሕድሶ ይኽእል፣ ሓድሽ ፍቕሪ ምሳኺ ክሕዞ ይኽእል። They need it too። ልክዕ ከምቲ ንስኺ ከምዚ ኮምፕሊመንት ክበኪ ወይ ከድንቐልኪ፣ ጽባቐኪ ክገልጸልኪ፣ መንፍዓትኪ ክገልጸልኪ ዘድልየኪ፣ ወዲ እውን የድልዮ እዩ ከምኡ። ስለዚ ንዑ እውን በልዮ ኢኺ። ብኻልእ ኣዘራርባ ኣወዳት ደቂ ኣንስትዮ ኮምፕሊመንት ካብ መጠን ንላዕሊ ዘገድሰን ባእታ ምዃኑ ክሕብር እፈቱ። ቁጽሪ 3፣ hang out with his friends። ኣዕሩኽቱ መሓዙት ክግበርዮም ተኽኢልኪ። እዚኣ ኣገዳሲት ነጥቢ እያ። ቅድሚ ንዓኺ ምርካቡ እዚ ሰብ እዚ ኣዕሩኽ ነይሮም እዮም። ምስኦም እዩ ግዜኡ ዘጥፍእ ነይሩ። ንዓኺ ክረክብ ከሎ ምስኦም ይዘራረብ ነይሩ። እዚኦም ክፋል ናይ ህይወቱ እዮም ቅድሜኺ። ስለዚ ንስኺ መጺኺ ካብኡ ከተውጽእዮ ምፍታን ዓቢ ጌጋ እዩ እዚ። ልክዕ ንሱ ድማ ንዓኺ ካብአን ከውጽኣኪ ምፍታን ጌጋ እዩ። የስ፣ ኣብ ህይወትና ሕማቓት ኣዕሩኽቲ ክህልዉና ይኽእሉ እዮም። ግን ኮይኑ ተሪፉ እዚ ሰብ እዚ እዚኦም እዮም ኣዕሩኽተይ ዝብል እንድሕር ኮይኑ ምስኦም ክራኸብ ክኽእል ኣለዎ። ምኽንያቱ ብዘይክኦም ክሕጎስ ኣይክእልን እዩ። ኣብ ናይ ወልፊ፣ ኣብ ናይ ሓሽሽ ከሎ ረኺብክዮ እንተኾይንኪ ምስኦም ምኻድ ኣየድልዮን እዩ። ብርግጽ ናብኡ ክወስድዎ ስለ ዝኽእሉ፣ ግን መብዛሕትኡ ግዜ እቶም ሰባት ኣዕሩኽቲ ዘለዎም ሰባት ጥዑያት እዮም፣ ምስ ኣካይተይ ክኾኑኒ ይኽእሉ እዮም ዝብልዎም እዮም። ሶሪ፣ ብናትካ ኣተሓሳስባ ከምኡ ከይኮኑ ይኽእሉ እዮም። ብናቱ ኣተሓሳስባ ግን ጽቡቓትን ብሉጻትን ሰባት እዮም እዚኦም። ስለዚ ከምቲ ቅድሚኡ ዝነበረ ምስኦም ዝነበረ ዝምድና ንስኺ እውን ክፋል ናይቲ ቲም ናቱ፣ ናቶም ፍሬንድስ ናቱ፣ ምስኦም ምሕዝነትን ፍቕርን ተመስሪትኪ፣ ኦ፣ ዓቢ ስትራተጂ እያ እዚኣ ዝነግረኪ ዘለኹ። ድሕሪ ጌርክና እዚኣ it's very important። ነቲ ወዲ ኣብ ጎንኽን ከም ዝኸውን፣ ኢንዳይሬክትሊ ምሳኽን ከም ዝኸውን፣ ብተዘዋዋሪ መንገዲ ኣብ ህይወት ምሳኺ ጥዑይ ህይወት ክገብር ከም ዝኽእል ኢኺ ትገብርዮ ዘለኺ። ስለዚ he had his friends before you, and if you want a healthy relationship, try to be part of that friendship. ድሕሪ ኣዝዩ ሕጉስን ቀጻልን ድልዱልን ፍቕርን ሓዳርን የድልየኪ እንድሕር ኮይኑ፣ ብዝተኻእለኪ ተጣቢብኪ ምስቶም ኣዕሩኽቱ ጽቡቕ ዝምድና ምሕዝነት ክትፈጥሪ ፈትኒ። ምኽንያቱ ኩሉ ግዜ ምስ ኣዕሩኽቱ ክራኸብ ከሎ ክሕጎስ እዩ። ንስኺ ኸኣ ኤቭሪ ታይም እኳ እንተዘይኮነ ኣብቲ ክፋል እቲ ምስኦም ክትራኸቢ እንተጀሚርኪ ነቲ ህይወቱ ተመቅርዮ ኣለኺ። በቶም ኣዕሩኽቱ ክትፍተውን ኣብቲ ዕርክነት ጽቡቕ ቦታ ክትሕዚ ከለኺ ድማ ዝያዳ ንዑ ኩርዓት ስለ ዝስምዖ ማለት እዩ። But ኣብዚኣ ከነስተውዕለላ ዘለና፣ don't force him to choose between you and his friend. መብዛሕትኽን ፕሊዝ ተጠንቀቓ፣ ነቲ ወዲ ንዓይ ወይ ንዕሩኽካ ምረጽ እናበልክን ኣብ መዋጥር ኣይትእትዎ። ምኽንያቱ ንኽልቴኹም እዩ ዝደልስ። መብዛሕትኡ ግዜ ሓደ ነገር ካብ ሓደ ነገር ክንመርጽ ንፈትን። እዚ ፑር ማይንድሴት ይብሎ፣ ናይ ድኻታት እዩ። ወይ ከዓ ናይቶም ትሑት ኣተሓሳስባ፣ ድሑር ኣተሓሳስባ ዘለዎም እዩ እምበር ኩሉ ነገር ይከኣል እዩ። ንዓኺ ከምኡ ድማ ንዖም ንኽልቴኹም ክረክብ ክኽእል ኣለዎ፣ ክፍቀደሉ ክኽእል ኣለዎ። ምርጫ ኣይኮነን እዚ፣ ንኽልቲኡ ክገብሮ ይኽእል እዩ። ጥራይ ግዜ ክቦ ኣሎ፣ ባላንስ ክሕልዎ ኣለዎ። ስለዚ ኣይተገድድዮ፣ ወይ ንዖም ምረጽ ወይ ንዓይ ምረጽ። እዚ ቃላት እዚ ኣዝዩ ሓደገኛ እዩ ኣብ ፍቕሪ ይኹን ኣብ ሓዳር። ተጠንቀቕ ድማ ካብኡ። If you build friendship with his friends, you are adding a peer pressure on him. ብዝተኻእለ መጠን ነቶም ኣዕሩኽቲ መሓዙትኪ ክትገብርዮም እንተኽኢልኪ ንዕዑ ጸቕጢ ትፈጥርሉ ኣለኺ ካባኺ ከም ዘይርሕቕ። ምኽንያቱ እቶም ኣዕሩኽቲ እውን ሄይ ኣበይ ኣላ ክስቶ፣ ከመይ ኣላ ክስቶ እናበሉ ስለ ዘብልዎ ንዕኦም ክኸስር ኣይደልን እዩ። ስለዚ ነቲ ህይወቱ መሊስኪ ነቲ ሓዳርኪ ነቲ ፍቕርኺ ውሕስነት ትፈጥሪ ኣለኺ። ራብዓይ ብጣዕሚ ኣገዳሲት ነጥቢ እያ እዚኣ። Be faithful to him. እምንቲ ክትኮኒ ኣለኪ። እዚኣ ልዕሊ ኩሉ ፍቕሪ ሓዳር ቀጻልነት ክህልዎ እንተኾይኑ እሙናት ክንከውን ክንክእል ኣለና ክልቴና፣ እቲ ወዲ ይኹን እታ ጓል። ብዛዕባ እታ ጓል ንዛረብ ስለ ዘለና ሎሚ እምንቲ ማለት እንታይ ማለት እዩ ክንርኢ ኢና። Number one, regardless how many guys are flirting or attracted to you, assure him there is nothing to worry about. ብዘየገድስ ክንዲ ምንታይ ብዝሒ ናይ ኣወዳት ዓይኖም ይጸቕጡልኪ፣ ይግደሱልኪ፣ ካልእ ምልክታት የርእዩኺ፣ ብፍላይ ምስኡ እንተለኺ ፕሊዝ ነቲ ወዲ ዝኾነ ይኹን ስምዒት ናይ ቅንኢ ወይ ጭንቀት ከም ዘይስምዖ ክትገብሪ ክትክእል ኣለኪ። ብፍላይ ኣብ ናቱ ፕረዘንስ፣ ንሱ ኣብ ጎንኺ ከሎ ብዘየገድስ። ሓደ እቶም ኣወዳት እውን ሪስፔክት ክህልወና ኣለዎ ከም ባህሊ። ሰይቲ ሰብኣይ ኣይትድፈርን እያ። እንታይ ትብል ቃል ኣነ ንእሽተይ ከለኹ ይሰምዕ ነይረ። ዓራት ሰብኣይ ዝደፍር ውዒሉ ሓዲሩ ዓራቱ ይድፈር። ኣስተውዕሉላ እዛ ቃል እዚኣ። ኣብ ሰይቲ ሰብኣይ ትጥምት ተኾይንካ ውዒሉ ሓዲሩ ሰበይትኻ እውን ብኻልኦት ከም ከጋጥማ እዩ። እቲ ዝኸፍአ ክፋል ናቱኸ ሰይቲ ሰብኣይ ዝጥምት ወዲ ኩሉ ግዜ ኣብ ሓንጎሉ ሰበይቱ እውን ካልእ ይጥምት ኣሎ ዝብል ሕማም ኣለዎ። That's very dangerous. እምነት የብሉን። ምኽንያቱ ንሱ እሙን ስለ ዘይኮነ እምነት የብሉን። ልክዕ ድማ እቶም ደቂ ተባዕትዮ ሓንቲ ጓል ምስ ወዲ እንተላ ብፍላይ ምስ በዓል ቤታ ምስ ዓርካ እንተኾይኑ ፕሊዝ ሪስፔክት ክንህብ ክንክእል ኣለና። እታ ጓል ድማ ልክዕ ምስቲ ወዲ እንተለኺ ምስ ዓርክኺ እንተለኺ ብዝተኻእለ መጠን ዝኾነ ይኹን መንፈስ ካልእ ምስ ካልእ ወዲ ብዝኾነ ይኹን መንገዲ ሕማቕ ከም ዝስምዖ ክትገብሪ የብልክን። እቲ ወዲ ድማ ልክዕ ከምኡ። ምስ ዓርክኻ ምስ ሰበይትኻ ኣብ ሓደ ቦታ እንተለኻ ዝኾነ ይኹን ናይ ጥርጠራ ይኹን ሕማቕ ስምዒት ከም ዝፍጠረላ ክትገብር የብልካን፣ ብዘየገድስ እንታይ እቲ ምኽንያት። So it is just እዚኣ ኣስተውዕሉላ፣ እንታይ ማለት እየ እዚ? It's not just about making sure you don't sleep with them. It is about making him feel like he has no reason to feel jealous at all. እዚ ክብል ከለኹ፣ እምነት ክብል ከለኹ ምስ ካልእ ወዲ ከድካ ምድቃስን ምዝዋርን ማለተይ ጥራይ ኣይኮንኩን። No። እሱ ብዓብዩ እንድዩ፣ እዚ ክሕደት እዩ። እምነት ክብል ከለኹ ግን ዋላ ኣጠማምታኻ፣ ኣዘራርባኻ፣ ኣካይዳኻ ኣብቲ ግዜ እቲ ምስኡ እንተለኺ ዋላ ብድሕሪኡ እውን ብዙሕ ግዜ ዝኾነ ይኹን ነቲ ወዲ ቅንኢ ወይ ነታ ጓል ቅንኢ ዝስምዓ ነገር ክንገብር የብልናን። This is a no go። እዚ ክንጥንቀቕ ክንክእል ኣለና። እታ ጓል ነቲ ወዲ ኩሉ ግዜ ናትኪ ጥራይ፣ ብኣኺ ጥራይ ክኾርዕ፣ ምሳኺ ጥራይ ክነብር ዝደሊ ክትገብርዮ እንተደሊኺ፣ ኣብ ዝኾነ ይኹን ኩነታት ከምኡ ዓይነት ክስምዖ ከተፍቅዲ የብልክን። እዚኣ very important እያ። ነቲ ወዲ እውን ከምኡ። ቁጽሪ 5፣ be an amazing friend። እታ ዝበለጸት ከኣ ዓርኪ ናቱ፣ ዝበለጸት መሓዛ ናቱ ወይ ዝበለጸት ዓርኪ ናታ ክትከውን ኣለካ። እንድሕሪ ናቱ ዓርኪ ኮይንኪ፣ ቀዳማይ ዓርኪ ክትኮኒ እንድሕሪ ክኢልኪ፣ and that's the solution. The best solution to becoming the world's best girlfriend is simple. Be his best friend. እቲ ዝበለጸ መድሃኒት፣ እቲ ዝበለጸ ጥበብ፣ እታ ቀዳመይቲ፣ እታ ዝበለጸት ኣፍቃሪት ናቱ ወይ ሰበይቲ ናቱ፣ እታ ዝበለጸት ክትኮኒ እንድሕር ደሊኺ ቀላል እያ። ዓርኪ ናቱ ኩኒ፣ መሓዛ ናቱ ኩኒ። ኩሉ ነገር ቀዳመይቲ መሓዛ ናቱ ክትኮኒ እንተኽኢልኪ፣ and then ካባኺ ዝርሕቀሉ ምኽንያት ክህሉ የብሉ። ምኽንያቱ ካብ ዓርኩን ካብ መሓዙን ክርሕቕ ከቢድ ኣይኮነ። ሰብ ካብ ኣዕሩኽቶም ካብ መሓዙቶም ምሉእ ህይወቶም ክርሕቁ ካልእ መድረኽ ተዘይፈጢሩ ኣይክእሉን እዮም። ስለዚ መሓዙ ክትኮኒ ኣለኪ። ወይ ንንዳት ስለዚ ሓደ ሓደ ግዜ ክንጠራጠር ንኽእል ኢና። ከመይ ገይረ መሓዙ ዶ ኮይነ ኣለኹ ገለ ክንብል ከለና እንታይ ክንሓትት ንኽእል? Have I been a good friend lately? ለንቅነሲ ጽቡቕ መሓዛ ዶ ኮይነ የቐንየ? ምኽንያቱ መሓዙ እንታይ ይገብሩ? ይሰምዑኻ፣ ይሕግዙኻ፣ ኣብ ሽግርካ ደው ይብሉኻ፣ ኩሉ ግዜ ኣይጸርፉኻን እዮም፣ ኣየዋርዱኻን እዮም። At least ናተይ ኣዕሩኽ ከምኡ እዮም። ሪስፔክት ኣለና፣ ኣብ ንሓድሕድና ክብሪ ኣለና፣ ንደጋገፍ፣ ኮንስትራክቲቭ ወይ ከዓ ሃናፂ ዝኾነ ዕላላት ትዕልል፣ ትደጋገፍ፣ ምኽሪ ትወሃሃብ፣ ኣይትዘላለፍን ኢኻ፣ ኣይትደኻኸምን ኢኻ። ስለዚ እንድሕሪ ኩሉ ግዜ ከምኡ ኮይንካ ዶ ቀኒኻ ነብስኺ ክትሓትያ ትኽእሊ ኢኺ። ለንቀነስ ከምኡ ዶ ኮይነ፣ መሓዛ ኮይነ ዶ ቀንየ ክንብል ተገዳስነት ዘለና ኢልና ንነብስና ክንሓታ ክንክእል ኣለና። እቲ መልሲ እወ እንድሕሪ ኮይኑ፣ ኮንግራቹሌሽን፣ ንስኺ እታ ዝበለጸት ዓርኪ ወይ ሰበይቲ ኮይንኪ ኣለኺ ማለት እዩ። እዚኣ እንተዘይኮይና ኸዓ ክንእርማ ክንፍትን ኣለና። It's very important። ኩሉ ግዜ ነብስና ለንቀነ ከመይ ቀንየ፣ ኣብ መሓዛ ናቱ እንተዝኸውን ልክዕ ከም መሓዝኡ ኮይንና ክንሪኣ ከለና ጽብቕቲ መሓዛ ዶ ቀንየ፣ ጽቡቕ መሓዛ ዶ ኮይነ ቀንየ ከዓ እቲ ወዲ ክብል ኣሎ። ልክዕ ከምቶም ንኣዕሩኽትኻ ትህቦ ክብሪ ንሳ እውን ይግብኣ እዩ እቲ ክብሪ። ልክዕ ከምቶም ምስ ኣዕሩኽትኻ ተዕልሎ ዕላል ንዓኣ እውን ይግብኣ እዩ ዕላል። ከምኡ ድማ ተገዳስነት ንዓኣ እውን ይግብኣ እዩ። ስለዚ እቲ ወዲ እውን exactly the same ሕቶ ብምሕታት ንነብሱ ኩሉ ግዜ ኣፕዴት ክገብራን ኣብቲ ናታ ፍቕርን ተገዳስነትን ክመልሳ ይኽእል። ቁጽሪ 6፣ take care of him። ክትኣልዮ፣ ክትከባኽብዮ ኣለኪ። ምኽንያቱ ወዲ እውን ምክንኻን የድልዮ እዩ። እንታይ ማለት እዚ? Of course, you can't be in kitchen 24 hours, 7 days a week. But you can sometimes cook an amazing dish. ሰራሕተኛ ናይ ክሽነ ናቱ ክትኮኑ ኣለኪ ማለት ኣይኮንኩን። ብርግጽ ክትኮኑ የብልክን። ግን ሕልፍ ሕልፍ ኢልካ ደቂ ኣንስትዮ ናትና እኳ ብዙሕ ግዜ ኣብዚ ሰናፋት ኣይኮናን፣ ንፉዓት እየን። ግን ኩሉ ግዜ ወዲ ስእሊ ናይ ውሕልና ናይ ጓል ኣንስተይቲ፣ ብፍላይ ኣብ ባህሊ ናትና፣ ኣተዓባብያ ናትና፣ ምናልባት ኣብ ደገ ተወሊዶም ዝዓበዩ ቁሩብ ፍልይ ዝበለ ኣተሓሳስባ ክህልዎም ይኽእል እዩ። እቶም ካብ ኤርትራ ተወሊድና ዝዓበና እሞ ካብኡ ዝመጻና ኩሉ ግዜ ስእሊ ናይ ውሕልና ናይ ኣዴና እዩ ዘለና። ናይተን ኣዴታትና ንርእየን ነበርና። ስለዚ ካባኺ እውን ውሕልና ክሓስብ ከሎ ከም ናይ ኣዴታቱ ልክዕ እኳ እንተዘይኮነ ይጽበ እዩ። ውሕልልቲ ክትኮኒ ይጽበ እዩ። ስለዚ show him ወሓለ ምዃንኪ። ሓደ ሓደ ግዜ ኣዝዩ ምቁር መግቢ እንድሕር ጌርክሉ ነቲ መግቢ ከማን ኣዲክትድ ክኸውን ይኽእል እዩ። እዚ ክብል ከለኹ ግን ከተልምስዮ ኣለኪ፣ ኣብ ክሽነ ናቱ ሰራሕተኛ ናቱ ክትኮኒ ኣለኪ ማለተይ ኣይኮንኩን። ክንርዳእ ክንክእል ኣለና። ንሱ ቅድሜኺ እውን ይሰርሕ እንተነይሩ ሓደ ሓደ ግዜ ንስኻ እውን ሰሪሕካ ክትምግባ ኣለካ። ምዕቡል ወዲ ምዃንካ ከተርኢ ክትክእል ኣለካ። መብዛሕትኡ ግዜ ኣወዳት ኣብቲ መጀመርያ ንፉዓት ኢና። እታ ጓል ክንላለያ ከለና ብፍላይ ቅድሚኣ ሲንግል እንተነይሩ እቲ ወዲ ንፉዕ እዩ፣ ኣብ መግቢ ምስራሕ ገለታት ይፈልጥ እዩ። ሮማንቲክ ዝኾነሉ ኣገባብ ኣለዎ። ሓዳር ወይ እቲ ፍቕሪ ፊክስድ ምስ ኮነ ግን እተን ደቂ ኣንስትዮ ነቲ ክሽነ ኮንትሮል ምስ ገበርኦ እቲ ወዲ ቀስ እናበለ ኢዱ እዩ ዘረክብ። እዚኣ ከዓ ፅብቕቲ ኣይኮነትን። ዋላ ነታ ጓል ፅብቕቲ ኣይኮነትን ነቲ ወዲ እውን። ስለዚ ሓደ ሓደ ግዜ እቶም ኣወዳት እውን ንክሽነ ሕልፍ ኢልና ኢድና ክነንውሕ ኣለና። ኣብኣ ቁሩብትለይ ነጠፍጠፍ ምባል ነቲ ፍቕሪ እውን የሕውዮ እዩ። ንጓል ኣንስተይቲ ሓደ ሓደ ግዜ፣ ኩሉ ግዜ እንድሕሪ ኮይኑ ፅቡቕ ኣይኮነን። ስሕት ኢልካ ክትገብሮ ከለኻ ግን ሮማንቲክ ኔቸር ኣለዎ። ስለዚ እታ ጓልካ ልክዕ ከምኡ ነቲ ወዲ ስሕት ስሕት ኢላ ብሉፅ መግቢ ብምስራሕ ኣብ ክሽነ ፍሉይ ነገር ብምግባር ነቲ ወዲ ስፕራይዝ ክትገብሮ ክትክእል ኣለዋ። When he's going through ኣገዳሲት ካልኣይቲ ምግቢ ጥራይ ኣይኮነን taking care ወይ ከዓ ምእላይ ወይ ተገዳስነት ብምግቢ ጥራይ ኣይኮነን ዝግለፅ። When he's going through problems or challenging times, be there for him. A man loves the empathy, kindness, and soft touch of a woman when they are experiencing challenging times. ኣብ ግዜ ሽግሩ፣ ኣብ ግዜ ፀገሙ ኩሉ ግዜ ቀዳመይቲ ኣብ ጎኑ ቲፌዞ ናቱ፣ ደጋፊት ናቱ ክትኮኒ ኣለኪ። ወዲ ኣብ ግዜ ፀገሙ፣ ኣብ ግዜ ሽግሩ ናይ ጓል ርሕራሔ፣ ድንጋፀ፣ ደገፍ፣ ምሕቋፍ ብጣዕሚ እዩ ዘገድሶ፣ ብጣዕሚ እዩ ዘድልዮ፣ ዓቢ ሓገዝ ድማ እዩ ዝኾኖ። ስለዚ ኣብ ግዜ ፀገም ፀገም ኣይትወስኽሉ። ኣብ ግዜ ሽግር ፀገም ከጋጥሞ ከሎ፣ ክወድቕ ከሎ ቀዳመይቲ ቲፌዞ ናቱ ክትኮኒ ክትክእሊ ኣለኪ። ምኽንያቱ ብዙሕ ግዜ ቲፌዞ ክስእን ይኽእል እዩ። ኣብ ሕማቕ ግዜ ኩሉ ሰብ እዩ ዝርሕቀካ፣ ኣብ ፅቡቕ ግዜ ኩሉ እዩ መሓዛኻ ክኸውን ዝኽእል። ሎቶሪ እንተበፂሕካ ኣዕሩኽ ፀገም የብልካን። ኣብ ግዜ ሽግር ግን ሰባት ይውሕዱ እዮም፣ በብሓደ ይጠፍኡ እዮም። እታ ቀዳመይቲ ናትካ ቲፌዞ ክትኮኒ ዘለኪ ንስኺ ኢኺ። ስለዚ ኣብ ግዜ ፀገሙ ኩሉ ግዜ ኣብ ጎኑ ኮይንኪ ደገፍኪ ኣይትብቀቕሉ። እዚ ድማ ነቲ ፍቕሪ ሓዊ ሓዊ ክገብሮ ምዃኑ ቃለ ይህብ። ተወሳኺ ናይ መወዳእታ disarm him with love። እዚኣ እታ ቀንዲ መፍትሒ ናይ ኩሉ እያ፣ ወይ ከዓ ንኩሉ ኣሳሪት እያ። ዲስኣርም እንታይ ማለት እዩ? ንሓደ ኣፅዋር ዝተሸከመ ሓሪቑ ዘሎ ኣፅዋሩ ምርጋፍ፣ ኢዱ ከም ዝህብ ክትገብሮ ከለኻ ዲስኣርም። ንሰብ ኣብ ዝኾነ ይኹን ኩነታት ንወዲ ብፍላይ ካብ ኩሉ እንታይ ሽሙ ንታሕቲ ከውርዶ ዝኽእል እንታይ እዩ? ፍቕሪ። ብኸመይ ከ ይኸውን እዚ? If he did something wrong፣ ሓደ ንዓኺ ዘቖጥዕ ደስ ዘይብለኪ ሕማቕ ነገር እንድሕር ኣጋጢሙ ወይ እንድሕር ገይሩ፣ do not shout at him። ጫውጫውን ሕርቃንን ምድሃልን ኣድላይ ኣይኮነን። ቆየቋ ዘምፅኦ ለውጢ ውሑድ እዩ። ኢንስቴድ ኣብ ክንድኡ be nice to him። ኣብቲ ግዜ ፀገም፣ ኣብቲ ንሱ ፀገም ከም ዝገበረ ኣብ ዝፈልጠሉ ናይስ ክትኮኒ ክትክእሊ ኣለኪ። የስ ክትሓርቂ የብልክን ማለተይ ኣይኮንኩን፣ ንስኺ እውን ክትሓርቂ ኢኺ፣ ሰብ ኢኺ። ግን ኩሉ ግዜ እታ ንዕኡ ክትሰብሮ ትኽእል ልቡ your kindness፣ ናትኪ ልስልስ ኢልኪ፣ ልዝብ ኢልኪ፣ ትሕት ኢልኪ ክትዛረብዮ ከለኺ ኢኺ ዝያዳ ከተድምዒ ትኽእሊ ካብ ጫውጫውን ቆየቋን ፀርፍን ዘለፋን። እዚኣ ክንጥንቀቐላ ክንክእል ኣለና። ኩሉ ግዜ ቀሊል ኣይኮነን ይፈልጥ እየ፣ ግን እቲ ንስኻ ክትቋየቕ ከለኻ ነቲ ሰብ ክትእርሞ ኢኻ ትፍትን ዘለኻ ከም ዝመስለኒ ማለት እዩ። ካልእ ዕላማታት ኣሎ እንድዒ፣ ግን ንሰብ ሓሪቕካ ክትዛረብ ከለኻ ክትእርሞ እዩ እቲ ዕላማ። እሱ እንድሕር ኮይኑ እቲ ንሱ ክቁጠበሉ ዝኽእል ወይ ልቡ ክሰብረሉ ዝኽእል፣ ምኽንያቱ ንሰብ ስለምንታይ ከምዚ ነነነ እንድሕር ኢልክዮ ንሱ ኸዓ ምኽንያቱ ከምዚ ከምዚ እናበለ ነብሱ ክከላኸል እዩ። ነቲ ሰብ ግን ተረዲእኻ ብፍቕሪ ከተጥቅዖ ብድንጋፀ ክትቀርቦ ከለኻ ዝያዳ ምሩኽ ናትካ ኢኻ ትገብሮ። ስለዚ ናትኪ ልስላሰን ጣዕምን ፍቕርን ብምሃብ ነቲ ሰብ ከተማርኽዮ፣ ዲስኣርም ማለት ምምራኽ ማለት እዩ፣ ክትማርኽዮ ትኽእሊ። Try to be good in bed። እዚኣ ድማ ከይበልና ክንሓልፍ ኣይንኽእልን ኢና። ብዛዕባ ፍቕርን ብዛዕባ ሓዳርን ክንዛረብ ከለና ክፋል ናይ ዓራት እውን ዘይተርፍ ጉዳይ እዩ። ስለዚ ኩሉ ግዜ ወዲ ኣብ ዓራቱ ንፍዕቲ ጓል ይደሊ እዩ። እዚ ክብል ከለኹ ግን ክንጥንቀቕ ክንክእል ኣለና። ናይ ፖርኖግራፊ ስታር ክትኮኒ ማለት ኣይኮንኩን። ከምዚ ፖርኖግራፊ እንታይ ምዃኑ እዚአን ኣብ ጽርግያ ዘለዋ ከመን ካበን ንላዕሊ ምዃን ኣየድልን። ኢንፋክት ብዙሕ ስታዲስ ከምኡ ዓይነት ኣዝያ ሓያል ጓል ንወዲ ትህድም እያ። ጥንቃቐ የድልዮ እዩ። ኣዝያ ሓያል ነቲ ወዲ ትድህሎን ትህድሞን እያ። እዚኣ ጥንቃቐ የድልያ። ብመንጽሩ ኸ ሓንቲ ኣብቲ ዓራት ሬሳ ዝተቐየረት ጓል ከዓ ሰሓቢት ኣይኮነት። ብፍላይ እቲ ወዲ ቅድሚ ሕጂ ኤክስፒሪየንስ ናይ ፍቕሪ ዘለዎ እንድሕር ኮይኑ፣ እንድሕር ኣብ ዓራት ሬሳ ኮይንኪ ጽቡቕ ኣይኮነን። ስለዚ ኣክቲቭ ዝኾነ ሮል፣ ፓሲቭ ዘይኮነሲ ኣክቲቭ ዝኾነ ሮል ወይ ከዓ ንስኺ እውን ክፋል ናይቲ ጾታዊ ርክብ ምዃንኪ ፈሊጥኪ ንስኺ እውን ክትዋስኢ ክትክእል ኣለኪ። እቲ ወዲ ጥራይ ኣይኮነን ክሰርሖ ዘለዎ። ብኻልእ ድማ እቲ ወዲ ጸገማት ወይ ድኻምነታት እንተለዎ ክትድግፍዮ፣ ከተተባብዕዮ፣ ሞራል ክትህብዮ ኣለኪ። ክትድህልዮ የብልክን። እንታይ ኢኻ እስኻ፣ ኣንታ ኻ ገለገለ፣ እዚ ከምዚ ዓይነት ቃላት ገዲፍኪ ኣጆኻ፣ ጽቡቕ ኣሎ እናበልኪ ሞራል ተሂብክዮ እቲ ሞራል ዝዓቢ። ብዛዕባ እዚ ካልእ ቪድዮታት እውን ኣለኒ፣ ከይድኩም ክትርእይዎ ትኽእሉ ኢኹም። ዝያዳ ግን እታ ጓል ኣብ ዘይትዓግበሉ ግዜ ብግልጺ ምዝርራብ የድሊ። እቲ ወዲ ጥራይ ኣይኮነን ክዓግብ ዘሎ፣ እታ ጓል እውን፣ እቲ ወዲ እውን ልክዕ ክከታተላን ምስኣ ዲስካስ እናገበረ ክኸይድን ክኽእል ኣሎ። ከም ጾታዊ ርክብ ዝግበር ምዝንጋዕ ምልዓዓል እውን ኣገዳሲ ክፋል እዩ። ነታ ጓል ትንክፍ ኣቢልካ ኣብ ጾታዊ ርክብ ምእታው ዘይኮነ፣ ቀስ ኢልካ ናብኡ ገጽካ ምኻድ ኣገዳሲ ባእታን ተራን ኣለዎ። ስለዚ እዚኣ እውን ዕሽሽ ክትበሃል የብላን። እምበኣር ናይ ሎሚ ኣርእስቲ ትምህርትና ከመይ ጌርኪ ንፍዕቲ ወሓል ኣፍቃሪትን ሰበይትን ትኾኒ ዘርኢ ትምህርቲ ነይሩ። ልክዕ ብግምጣሉ ድማ ከመይ ጌርካ ወሓለ ኣፍቃርን ሰብኣይን ትኸውን ድማ ትኸውን። ዝያዳ ኣብዚ ኣርእስቲ እዚ ንሰብ ካብ ትነቕፎ ቅድም ክትሕብሮ ስለ ዘለካ ኣብዛ ዓውዲ ናይ ፍቕሪ ሓዳር ብዙሕ ብኮ ስለ ዘለና ብዓቕመይ ስሕት ስሕት እናበልኩ ናብዛ ኣርእስቲ ዝኾነ ትሕዝቶታት ክቕርብ ክፍትን እየ። እቶም ንመጀመርያ ኣብዚ ቻነል መጺኹም ዘለኹም ሽመይ ጆርጆ ድራር ይበሃል። ጂ ድራር ዝብል ቻነል ድማ ብሓፈሻ ኣተሓሳስባና ንምልዓልን ንምዕባይን ኣተኲሩ ዝሰርሕ ዘሎ እዩ። እንታይ እዩ እዚ? ኩሉ ግዜ ህይወትና ውጽኢት ናይቲ ኣብ ርእስና ዘሎ ክእለትን ፍልጠትን እዩ። እቲ ፍልጠትና እንተዘይተዓርዩ ህይወትና ብምንም ተኣምር ክዕረ ኣይክእልን እዩ። ፍቕራዊ ህይወትና፣ ቁጠባዊ ህይወትና፣ ናይ ስራሕ ህይወትና፣ ሓጎስና፣ ኩሉ ጥዕናና፣ ኣተሓሳስባና እንተልዒሉ ጥራይ እዩ ኩሉ ህይወትና ክጽብቕን ክምዕርግን ዝኽእል። ስለዚ ኣብ ጂ ድራር ብዙሕ ትሕዝቶታት ትምህርቲ ነዚ ኣብ ኩሉ ጽላት ናትና ክጸልወና ዝኽእል ኣለኩም። ተወሳኺ ብፍላይ ኣብ ቁጠባ፣ ኣብ ቢዝነስ ዝያዳ ኣፍልጦን ናብ ቁጠባዊ ሓርነት ካብ ስራሕ ወፂኻ ናትካ ትካላት ኣብ ምግባር ክሕግዝ ዝኽእል ኣዝዩ ዕምቆት ዘለዎ ካብ ተመክሮ ናተይን ካብ ናይ ካልኦት ኣሕዋተይን ዝተቐረበ ብጣዕሚ ስቴፕ ባይ ስቴፕ ናብ ሓደ ስጉምቲ ክወስደካ ዝኽእል ትምህርቲ ኣብ ድራር ህይወት ተቐሪብልኩም ኣሎ። ኣቲኹም ክትሪእዎ ትኽእሉ። ከም ተወሳኺ ድራር ሾው ዝብል ኣብ ቅድሚት እውን ርኢኹሞ ፀኒሕኩም ካልእ ቻነል እውን ከፊተ ኣለኹ። እናተዘናጋዕና እናሰሓቕና ንምሃረሉ፣ እዚ ዕትብ ኢልና ንምሃረሉ እንተኾነ እቲ ከዓ ዋዛታት ጌርካ ንምሃረሉ ንፅለወሉን እዩ እሞ ከይድኩም ክትርእይዎ ብትሕትና ይዕድመኩም። ከም ወትሩ ኣብዚ ቻነል እዚ እናተምሃርኩም ትዓብዩ ዘለኹም ናትኩም ርእይቶታት እውን ትህቡኒ ዘለኹም የቐንየለይ። ቀጽልዎ። እቲ ጉዕዞ ህይወት ጉዕዞ ስለ ዝኾነት ኣብቲ ጉዕዞ እናዓበና ክንከይድ ከለና ህይወትና ድማ እናመቀረ ይኸይድ። ስለዚ ኩሉ ግዜ ካብዘን ናይ ሎሚ እውን ዝፈተኹማ ወይ ምሳኹም ትኸይድ ወይ ንስኻትኩም ካብኡ ንላዕሊ ዝፈለጥኩሞ ፕሊስ ኣብ ታሕቲ ጸሓፍዎ። ንኻልኦት ሰባት እቲ ናትኩም ፍሉይ ኮሜንት ከምቲ ናተይ ትምህርቲ እውን ይምህሮም ስለ ዘሎ እቶም ክእለት ዘለኩም ፕሊስ ኣብ ኮሜንት ናትኩም ኮሜንት ብምሃብ ንኻልኦት እውን ከተተባብዑ የተባብዓኩም ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ ይብለኩም። ቻው።